ኣብ ወታደራዊ መደበር ኢትዮጵያ ቤልሁ ጅብላ መጥቃዕቲ ድሮን ተፈጺሙ ኣብ ክልል ቤንሻንጉል ጉሙዝ ዞባ ኣሶሳ ወረዳ ኩምሩክ ፍሉይ ቦታ ቤልሁ ጅብላ ኣብ ዝርከብ ወታደራዊ መደበር ኢትዮጵያ ናብ ሎም ለይቲ ዘውግሕ መጥቃዕቲ ድሮን ተፈጺሙ እቲ ቤልሁ ጅብላ ዝተባህለ ወታደራዊ መደበር ሓይልታት ቅልጡፍ ደገፍ ሱዳን ቀጥታ ወታደራዊ ደገፍ ዝረኽብሉ ቦታ ምዃኑ ይፍለጥ። እዚ መደበር እቶም ሓይልታት ከም ማእከል ታዕሊም ሎጂስቲክን ሕክምናን ይጥቀምሉ ከም ዝነበሩ ተገሊጹ። ብሰንኪ ዝተፈጸመ መጥቃዕቲ ድሮን ኣብቲ ወታደራዊ መደበር ከቢድ ሰብኣውን ታውን ኪሳራታት ከም ዝበጽሐ ተሓቢሩሎ። እዚ ከምዚሉን ከሎ ኣህጉራዊ ማዕከን ገንዘብ IMF ንኢትዮጵያ ዝሃቦ 3.6 ቢልዮን ዶላር ልቓሕ ስዒቡ ተወሳኺ ጥብቂ ናይ ቁጠባ ፖሊስታት ክትክተላ ተሓሳሲቡሎ። ዕዳ ኢትዮጵያ 51.8 ቢልዮን ዶላር በፂሑ ከም ዘሎን ካብዚ ውሽጢ 33.5 ቢልዮን ዶላር ናይ ወፃኢ ዕዳ ምዃኑን ተገሊጹ። እዚ ድማ ኣብ ልዕሊ ተራ ዜጋታት ዓብዪ ጽዕንቶ ይፈጠር ከም ዘሎ ተሓቢሩሎ። بمسارة مرخبيتات إثيوبيا زرقحو تصبصاب تعشل مرح إثيوبيا أبي أحمد أبدو إثيوبيا نايسرح مبصحي كايدا بزنبر الأوان أو لعلي تخص 5 تخفتي قلت صالو أب تستخفت تخصي بزح حسابات كمستقطولن زقصولن ينقرالو أنتخون أب لعلي أبي أحمد زبصح قدات يلن أبي أحمد كبوتا نبوتا بهليكوبترات برطو حلواني زنقسقس أبي أحمد مقبن تهالي تعنا له سرعة تهالي سلام له كبلن كلو أب تزوا زركب وردا زي سجن سواء مسلات يتحاس خمزلو بيت مخر سواء مسلات إثيوبيا تصبص بتوسخ أبزبا كوري زركو ممهران نايدو مزوسخ ناي نبرا ودنة الممكت حاجز سلازي تقبر اللوم نابسرح بزي ممتع عدما جيرو مالو بسنك زدما تمهارا مزازم فتنا خوصدو خمزي خالو تقاليتو أزفت أمز هزب إثيوبيا ولعلي سرعات بلتسقنا زلو أمنت مولو بمولت أفيو أبزلو الأوان زمت أيو سرعات بلتسقنا ببروباغاندا هزب خطب بريفتن كوان تهالوا أتحققن هزب تتغيرو ومهلاويو من محدار بلصقنا بكل أمحارة زقات أمانات صدتك ألولا وتدرو ينفورم لمغيار كم زقددو أفليتو حلافة صدتا تخلل زلال منقستي بسنك زنورات صقم صدتا بزحات عينت ينفورمتات أويد استفلالي أكالا سلزاتو حدش ينفورم لمتتتاو تقديد نايلوم أبز حلف 3 عامتات بكل الأمحارة استخايدوغ سراوت مكل خال حيل أيور كوماندو ميلشان بوليس نستساتفو ليو سراوت مكل خال أوزوب صمقلت يعبد قادا موتا بستقبروغ حالتات فانو ينفورم صدتا منقست تتقيمو متقعت 5 فتسمو كاسيسو بتوسخ ጎጃም ወሎን ሩስን ውግእ ከም ዝቀጸለ ተገሊጹ ኣብ ደብረ ማርቆስን ሰኸላን ውን ወታደራት መንግስትና መደበራት ፋኖ ኣብ ዘምርሕሉ እዋን ሩስን ውግእ ከም ዝተኻየደ ተፈሊጥሎ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ንኣብነ ሩፋኤል ካብ ስራሕ ኣጊድዎም ኣሎ ምክንያት እገዶም ድማ ምስርቅ ገንዘብ ቤተክርስቲያን ሕጊ ሲኖዶስ ብምጥሓሰን በዚ ኣገባብ ሰባት ብምሻምን ተተሓሒዙ ምዃኑ እቲ ደብዳቤ ይሕብር ኣብነ ሩፋኤል ሸውዓይ ፓትርያርክ ኦሮሞ ክኸውን ኣለዎ ብምባል ብሄርተኝነት ኣብ ውሽጢ ቤተክርስቲያን ብምስፍሕፋሕ ይኽሰሱ እዚ ከምዚሉን ከሎ ኣቶ ጀዋር መሐመድ ኣብዝሃው ቃለ መሕተት ኣብይ ኣሕመድ ንመራሕቲ ትግራይ ጌታቸው ረዳን ጻድቃን ገብረትንሳኤን ብጥቕሚ ብምሓዝ ከም ድላይ ይጥቀመሎም ከም ዘሎ ገሊጹ ጀዋር ከም ዝበሉ እዞም መራሕቲ ድሕሪ ህወሓት ዘላ ትግራይን ድሕሪ ኣብይ ዘላ ኢትዮጵያን ክሓሱ ይግባእ ሕጂ ጌታቸው ረዳ ዛረቦ ዘሎ ቃላት ካብ ናይ ሽመልስ ኣብዲሳ ይፍለን ብምባል ነቒፍዎም ኣቶ ኣንዳለም ኣራጌ ብወገኑ ሰበስልጣን ብልጽግና ሃገር ትፍረሳይ ትፍረስ ግዲ ከም ዘይብሎም ንውልቀ ረብሖም ንስልጣን ኣብይን ጥራይ ከም ዝሰርሑ ገሊጹ ኣብ ታሪክ ኢትዮጵያ ከምዚ ዓይነት حاسوتن بتلمتن استملأ من محدار رئي فلتن يلو أززت سراوت إيرتران تقراين ترخيوام كم زدتايو تقاليتو نا إيرتران تقراين أززت سراوت ترخيوام بحددا وركباتن زمدنان كم زدتايو قلت قالو أتركبا منقونا إيرتران تقراين سراوت زلو متأسارات نخدلدل كم علا ماز حزر ركبات مخانو زقلت وغانات كلتي وغانو حاتس إرقزي حدنا تاوغن بار كفتر كم زخيلي حبرو أمونقونا فدرال منقست إثيوبيان كل التقراين نانا رقمت تتصان حوطرات أبزل على درجو أبز بتصحالي قزي أمونق إيرتران كل التقراين زلو زمدنا نابزل على درجو مبتصحمون أبصابات كابت خبابي قلتو أمونغ إيرتران إثيوبيا ناب كلتشن 18 استفتر حدش تسفى سلام نخلتين هاجرات راح زيكونا نملك قرن أفريقيا أو عاوي زلا نقدميت مخانخ قلت أنحا خوينو أب كلتشن 20 استبقس حدش كوينا سمين إثيوبيا نتسفى 5 خلفون أمونغ خلل تقراين فيدرال منقستن سلام كسفن زخال سممع بريتوريا نتخوينات كم زازا موون يحبر أبزق زيزي أمونغ إيرتران فيدرال منقست إثيوبيا بسنك استفتر زي مسناي أمونغ إيرتران تقراين حدش لفنت دحر مفتارو حدش كوينا كي يسعب عبي سقات تخصيتو خمزلون من شتات يقالحو
እዚ ከምዚሉን ከሎ ስርዓት ብልጽግናን ገሊኦም ከዳዓት ደቂ ሃገር ንኸብዶም ዝገዝኦምን ብኸብዶም ሽየጡን ንዓበይት መደብራት ቴሌቪዥን ኢትዮጵያ ብምዕዳም ኢትዮጵያ ንባሕርን ኣፍ ደገ ባሕርን ተካይዶ ዘላ ምንቅስቓስ ንድግፍ ኮይና ህዝቢ ኤርትራ ንሕተ ባሕር ኢትዮጵያ ክቕበሎ ይግባእ ዝብል ኣጀንዳ ተሓንጊጦም ክቀላቀሉ ንዕዘብ ኣለና። ሓደ ካብዚኦም ጳውሎስ አንቶኒዮስ ዝተባሃለ ውልቀ ሰብ ኮይኑ እዚ ኣብ ዱባይ ዝነብር ማሕበር ባሕረኛታት ኤርትራ መራሒ እየ ዝብል እዩ። እዚ ሰብ እዚ ኣብ ዝሓለፈ እዋናት እውን ንህዝብን መንግስትን ኤርትራ ዘይውክል መግለፂታት ክህብ ጸኒሕ እዩ። ትማለብ ኢቲ ብቀሪቡ ኢትዮጵያ ወደብ ዓሰብ እንተወሰደት ንኤርትራ ዝጎድላ የለን ዝብል ሕሙም ፍልስፍና ክዛረብ ተሰሚዑ። እዚ ሰብ እዚ ይኹን ካልኦት ከዳዓት ብዛዕባ ህዝብን ሃገርን ዝፈልጥዎ ቅንጣብ ነገር የለን። ባሕር መሬትን ኤርትራ ኣብ ትሕቲ ዝኾነ ይኹን ኩነታት ኣዋጅ ዕዳጋ ዝወረዳ ኣይኮነን። ስርዓት ብልጽግና ብመራኸቢታት ኣቢሉ ዘርግሖ ፕሮፓጋንዳ ክሰርሕ ከም ዘይኽእል ምስ ፈለጠ ናብ ከም ዝበሉ ትሑት ደረጃታት ይወርድ ኣሎ። እዚኦም ኣብ ግዜኦም ዋጋ ክኸፍሉ ምዃኖም ክነፍልጥ ንፈቱ። ጅግንነትን ጽንዓትን ህዝቢ ኤርትራን ላዕላውነት ባሕሪ ኤርትራ ዘረጋገጸ ሓይሊ ምዃኑ ተገሊጹ። ኣብቲ ብዛዕባ መጽሓፍን ወታደራዊ ርእቶታትን ጀነራል ጻድቃን ገብረትንሳኤ ዘተኮረ ሰሚናር እንታሪካዊ ቃልስን ላዕላውነትን ኤርትራ ዝምልከቱ ነጥብታት ቀሪቦም ኣለዉ። እቲ ዘተ ከም ዘመልክቶ ጀነራል ጻድቃን ይኹን ካልኦት መራሕቲ ናጽነት ኤርትራን ንባሕራን ክቕበሉ ዝተገደድሉ ቀንዲ ምኽንያት እቲ ህዝቢ ኤርትራ ሜዳ ዘርኣዮ ዘይሕክኽ ጅግንነትን ወታደራዊ ዓወትን ምዃኑ ይንገር። ካሊእ ኤርትራ ነፃ ወፅያ ማለት ሃገር ሄና ይብሎ ኣብ ዝኾነ ቦታ ናብ ባድመ ኣጋጢሙ ይብል ኣብ ዝኾነ ቦታ። ስለዚ ኤርትራ ሃገር ትኾን ይኹን ኣጠቃላይ እቲ ውድብሲ ኤርትራ ሃገር ትከውን ሻዕብያ መንግስቲ ክኸውን ብለይተሓታትነት ክኸይድ ናይ ባድመ ውግእ ክልዓል ዝሕዝን የውግእ እውን ዝነሕዝ ኣጋጢሙና ነሩ ፀገም ክመፅእ ዝገበሮም ናይቲ ውድብ ደኽመታት ኣይፈተሸ በርግጽ ናይት መጽሓፍ ዓላማ ንኸይኸውን ይኽእል እዩ። ግን ሳቶም ተፈትሾም ተዝኾኑ ነይሮም ይሽተይ ዝተፈለየ ምልከታ ዝተፈለየ ርድኢት መውሰድና ነይርና ኢለ ኣምን። ስለዚ እንታይ ኢለ ኣነ ሜቢ ጀነራል ጻድቃን ኣብዚ ናይ ውድብ ቅድም ኢሎም ተፈጸሙ ስሕተታት ታፍቲ ናይ ውድብ ዝተፈለየ ኣረኣያ ንኸይልዎ ይኽእል እዩ ዝብል መስሙ ወሲድ ኣለኹም ማለት እዩ። ኣነ ንምዳሜ ታፍቲ ናይ ውድብ መሰረታዊ ፀገም ኣብ ናይ ኤርትራ ዝነበረና ስሕተትሲ ናይ ዘይምእማን ነገር ዝኾነ ይህሉ ኢለ ወይ ከዓ ናይቲ መፅሓፍ ዓላማ የኾነ ኢሉ ሓዲግዎ ክኾን ይኽእል እዩ። ግን መሰረታዊ ናይ ህዝቢ ትግራይ ካብ ህወሓት ዝረኸቦ ፀገም ሓደ ኣብ ጂኦግራፊያዊ ቅርቃር ትሕዝኒ ዕፅዋ ይኽባይ ባይዘወይ ኤርትራ ሃገር ክትከውን ዝጀመረ እዩ። መንግስቲ ስለዝኾንና ኣብዚ መንግስቲ ስለነበረ ህወሓት ኢለ ይተፈለጠና እምበይ ታሪካዊ ዝኾነ ዕፅዋን ክባን ዝተፈጠረ ኤርትራ ከም ሃገር ብለይ ተሓታትነት ሃገር ክትከውን ህወሓት ክፈቅድ እንተሎ ሓደ መጀመርያ ኣብስሩ ናይ ኤርትራ ሕቶሲ ኣነ እንታይ ድዩ ብጣዕሚ ሓደ ጀርመን ህወሓት ብስሩ ናይ ረብሓ ቃልሲ ይፈልጥ ዶ ልብሉን ክሓትት ደልያ ናይ ረብሓ ቃልሲ ናይ ውድብ ረብሓ ህሉ ይኽእል ግን ንትልወፀሉ ሕብረተሰብ ረብሓ መስረት ድዩ ይቃል። ጀነራል ጻድቃን ንሕተ ባሕር ገዲፍ ኤርትራ ከም ሃገር ክትቀውም ዝተሰማማዓሉ ድሕረ ባይታ ካብ ምፍቃር ዘይኮነስን ጅግነትን ጽንዓትን ኤርትራውያን ስለዝፈለጠን ካብውን ላዕሊ ክገብር ስለዘይከኣለን እዩ። እዚ ድማ ኤርትራ ላዕላውነታ ብደማን ብመስዋዕቲ ደቃን ዘረጋገፀት ሃገር ምዃና ዘምስክር እዩ። እቲ ቪድዮ ከም ዘርእዮ ኤርትራ ብወታደራዊ ስልቲ ይኹን ብፖለቲካዊ ጽንዓት ንማንም ጸላኢ ኢዳ ከም ዘይሃበትን እቲ ሎሚ ዝስማዕ ዘሎ ወቀሳታት ድማ ነቲ ኣብቲ እዋን ዝነበረ ናይ ኤርትራውያን ሓያል ወታደራዊ ድልውነት ዘንጸባርቕ እዩ። ብሓፈሻ ዘተን ኤርትራውያን ዘለዎም ጽኑዕ ሃገራዊ መርገጽን ንጸላእቶም ዘርኣይዎ ዘይሰዓር ሓይልን ዘጉልሕ ኮይኑ ቀሪብሎ። እዚ ከምዚሉን ከሎ ኮነሬል ኣስረስ ይስሐቅ መጽሓፍ ሕቲሙ ብዛዕባ መምህር ኣስረስ ተሰማ ዘዘንቱ መጽሓፍ ተመሪቕሎ ኮታ ካብዝን ላዕሊ ባህ ዘብል ዜና ክህሉ ኣይግባእን። ኣባል ሓይልታት ምክልኻል ኤርትራ ዝኾነ ኮነሬል ኣስረስ ይስሐቅ መጋርያ ሰማይ ዓባይ መጽሓፍ ሕቲሙ ንኣንበብቲ ቀሪብዎ ኣሎ። በቲ ሓደ ወገን እውን ስነ ጥበበኛ ዘመንፈስ ሃይል ንዓመታት ተመራሚሩ ዝኣከቦ ዛንታ ሂወት ህቡብ መምህር ኣስረስ ተሰማ ብመጽሓፍ መልክዕ ከምርቆ በቂዕ ኣሎ።
ሚኒስተር ጉዳያት ወጻኢ ግብጽ ኣብ ገምገም ባሕር ሶማልያ ዝተጨወየት መርከብ መጓዓዝያ ኤምቲ ኤሪካ ተታሒዞም ዘለው ግብጻውያን ባሕረኛታት ንምፍታሕ ምስ ሰበ ስልጣን ሶማልያን የመንን ብሓባር ይሰርሕ ከም ዘሎ ገሊጹ። ሚኒስተር ጉዳያት ወጻኢ ግብጽ ባድር ዓብዱልዓጢ እቲ ጉዳይ መዓልታዊ ምክትታል ክግበረሉ ዝኣዘዘ ኮይኑ ኣብ መቃዲሾ ዝርከብ ኤምባሲ ግብጽ ምስ ሰበ ስልጣን ሶማልያ ብቐጻሊ ጽዑቕ ርክብ ክገበር መምርሕ ከም ዝሃበ ድማ ተፈሊጡ። እቲ ዲፕሎማሲያዊ ጻዕርታት ኣብ ምቅልጣፍ ምፍታሕ ሰራሕተኛታት እታ መርከብ እቶም ግብጻውያን ባሕረኛታት ኣብታ መርከብ ኣብ ጸንሕሉ እዋን ዝሓሸ ተሓሓዛ ክህልዎም ዘተኮረ ምዃኑ ተገሊጹ። ብተወሳኺ ኣብ ሪያድ ስዑድ ዓረብ ዝርከብ ኤምባሲ ግብጽ ምስ ሰበ ስልጣን የመንን ምስ ዋናታት እታ መርከብ ክራኸቡ መምርሕ ከም ዝሃበ ድማ እቲ መግለጺ ይሕብር። እቲ ኣብ ልዕሊ ባሕረኛታት ዝተፈጸመ ጭውያ ኣብ ውሽጢ ዓደንን ኣብ ገምገም ባሕር ሶማልያን ኣብ ልዕሊ ጸጥታ ባሕር ከቢድ ስግኣት ከም ዝፈጠረን እዘዋዝን ዓመታት ኣህጉራዊ ምክትታል ሓይሊ ባሕርን ዘባዊ ጻዕርታትን ጸቕጢ እኳ እንተተኻየደሉ ብስፍሕ ዝበለ ኣህጉራዊ ጸቕጢን ሽፍትነታዊ ፍጻሜታት ዝረኣየሉ ምዃኑ ጸብጻባት የረድኡ። እዚ ከምዚ ኢሉ እንከሎ እጉጉም ዓፋር ካብ ምክልኻልና ምጥቃዕ ተሰጋጊረ ይብል። ኣብ ኢትዮጵያ አንጻር መንግስቲ ዝቐንዐ ቃልሲ ዘካይዱ ዕጡቋት እጉጉም ዓፋር ውዳብኦምን በዝሖምን ዓጢቆሞ ዘለዉ ዘመናዊ ኣጽዋርን ልዕሊ ዝኾነ እዋን ሎሚ ኣብ ዘተኣማምን ደረጃ ደይቡ ከም ዝርከብ ገሊፆም ወታደራዊ ስትራቴጂና ዛጊዳ ምክልኻል የድሂቡ ጸኒሑ ዝበለ ኣፈኛ ዕጡቕ ውድብ ኣብ ቀረባ መጽአይ ናብ ደረጃ ምጥቃዕ ከም ዝሰጋገሩ ኣብሪሁ። ናይጀርያ ብዝሓለፈ ዋርሕ ብሰንኪ ተቃውሞ ካብ ደቡብ ኣፍሪቃ ዝሃደሙ ዜጋታታ ካሕሳ ክትሓትት ምዃና ኣፍሊጣ። ወሃቢ ቃል ሚኒስተር ጉዳያት ወጻኢት ሃገር ኬሚቢ ኢሞሞቶ ብኤምቢ ፊማ ሂብዎ ኣብ ዘሎ መግለጺ እቲ ጉዳይ መንጎ ክልቲኦም መንግስታት ብዝለዓለ ደረጃ ክዝተየሉ ምዃኑ ሓቢሩሎ። ላዕለዋይ ኮሚሽነር ናይጀርያ ኣብ ደቡብ ኣፍሪቃ ኣሌክሳንደር ኣጃይ ዝሓለፈ ሰሉስ ኣብ ዝሃቦ መግለጺ መንግስቲ ብናይጀርያውያን ዝተደርበዩ ትካላት ንግድን ንብረትን ምምዝጋብ ጀሚሩ ኣሎ ኢሉ። ካብ ደቡብ ኣፍሪቃ ክወጽእ ትጽቢት ዝነበረ ናይጀርያዊ ኣብ ዝሃቦ ሓበሬታ ኣብ ደቡብ ኣፍሪቃ ዳርጋ ን10 ዓመት ከም ጸንሐን እንድሕነቱ ስለሰገ ንግዱን ገዝኡን ገዲፉ ከም ዝመጸን ይገልጽ። ተቐመጥቲ ደቡብ ኣፍሪቃ ግን እቶም ተመሊሶም ዘለዉ ስደተኛታት ዘይሕጋውያን ስደተኛታት ምዃኖም እዮም ዝገልጹ። ናይጀርያ ግን ነዚ ክስ ነጺጋቶላ። ኣብ ዝሓለፈ ሰሙናት ኣስታት 25,000 ኣፍሪቃውያን ስደተኛታት ካብ ደቡብ ኣፍሪቃ ናብ ሃገሮም ከም ዘምርሑ ይግለጽ። እቶም ኣብ ደቡብ ኣፍሪቃ ነዚ ጸረ ኣፍሪቃውያን ስደተኛታት ዝኾነ ምንቅስቓስ ዝመርሑ ዘለዉ አንጻር ዘይሕጋዊ ስደት ኢና እኳ እንተበሉ ገለ ጸረ ስደተኛታት ዝኾኑ ጉጅለታት ግን ሰነድ ዘይብሎም ስደተኛታት ጥራሕ ዘይኮነ ሰነድ ዘለዎም እውን ግዳይ ክገብሩ ተራእዮም እዮም። እዞም ጉጅለታት ጸረ ስደተኛታት ሰነድ ዘይብሎም ስደተኛታት ካብ ደቡብ ኣፍሪቃ ክወጹ ናይ መወዳእታ ገደብ ግዜን 30 ሰነ ቀሚጦም ነይሮም እዮም። እቶም ጉጅለታት ብሰሉስ 30 ሰነ ምስ ኣኸለ ብኣሽሓት ብዝበዝሕ ቁፅሪ ዝተሳተፍዎ ናይ ተቃውሞ ሰልፊ መሪሖም እዮም። እቲ ሰልፍታት መብዛሕትኡ ሰላማዊ እኳ እንተነበረ ወጻእተኛታት ዘሳተፈ ገለ ፍጻሜታት ግን ኣጋጢሙ እዩ። ኣብ ገለ ከባቢታት ድማ ናይ ወጻእተኛታት ናይ ንግዲ ትካላት ከም ዝተዛረፈ እውን ተሓቢሩ እዩ። ፖሊስ ደቡብ ኣፍሪቃ መብዛሕትኦም ስደተኛታት ዕላማ ዝገበሩ ገበናትን ምዝማትን ኣመልኪቱ ኣብ ዝወሰደ ስጉምቲ ኣስታት 900 ሰባት ኣብ ትሕቲ ቁፅጽር ኣትዩሎም። ፕሬዚደንት ዶናልድ ትራምፕ ብግህዶ ውልቃዊ ስልጣኑ ናይ ምርኣይ ወይ ናይ ምጉላሕ ባህጊ ዘለዎ ይመስል። ኣብ ኣደባባይ ብግልጽ ብዝንእድዎ ሰበስልጣንን ኣባላት ካቢኔኡ ተኸቢቡ ዘሎ ካብ መጎሱ ንዝወደቑ መራሕቲ ዓለም የጥቅዕ ንገለ ካብተን ዝዓበያ ኮርፖሬሽናት ኣሜሪካ ድማ ድሌቱ ንክፍጽማ ጸቕጢ ይገብር። መፋርቕ ካልኣይ እምበር ስልጣኑ ኣብ ዋይት ሃውስ ኣብ ዝተፋረቐሉ ኣብዚ እዋን ትራምፕ ኣብ ሓደ ቃለ ምሕተት ዓቕሚ ስልጣን ደረት የብሉ ክብል ተዛሪቡ ነይሩ። እዚ ስምዒት እዚ ነቲ ቅድሚ 250 ዓመታት እቲ ሃገር ካብ መግዛእቱ ንጉሳዊ ስርዓት ብሪጣንያ ናጽነት ኣብ ዝኣወጀትሉ እዋን ጀመረ ኣሜሪካዊ ፈተነ ዝጻረር ይመስል። እቶም ሰውራውያን ብዛዕባ ዝሕጂ ርእሰ ብሔር ዘሎ ትራምፕ እንታይ ምበሉ ነይሮም? ብሚልዮናት ዝቁጸር ሰባት ኣብ መላእ ኣሜሪካን ዓለምን ነገስታት ኣየድልናን ዲሞክራሲ እምበር ኣይፋሉ ንጉሳዊ ስርዓት ከምኡውን ቅዋም እምበር ንጉስ የብልናን ዝብሉ ጭርሖታት ብምሓዝ ኣንጻር ትራምፕ ናይ ተቃውሞ ሰልፍታት ኣካይዶም እዮም። ትራምፕ ንስልጣኑ ካብቶም ቅድሚ ዝነበሩ ፕሬዚደንታት ዘይፈተንዎ ስልጣኑ የስፋሓሉ ድማ ይብሉ። ንኣብነት ኣብ ኢራን ኩናት ቅድሚ ምጅማሩ ካብ ኮንግረስ ፍቓድ ኣይረኸበን። ከምኡውን ንፕሬዚደንት ኒኮላስ ማዱሮ ንምሓዛ ቬንዙዌላ ብዛዕባ ዝተኻየደ ወታደራዊ ስርሒት ንመብዛሕትኦም ሓገግቲ ሕጊ ከይፈለጡ ብምስጢር ከም ዝተሓዝ ገይሩ። ብተወሳኺ ድማ ዶናልድ ትራምፕ መንነቱ ብዘይተፈለጠ ናይ ክሳድ ሕበጥ ይሰቐ ከም ዘሎ ናይቲ ፕሬዚደንት ብሕታዊ ሓኻይም ዕላው ገይሮም። እቲ ሕበጥ ካብ መዓልትና መዓልቲ እናገደደና ገፍሐን ይመጽእ ከም ዘሎ እቶም ሓኻይም ገሊጾም። ብሰንኪ እዚ ድማ እቲ ሰብኣይ ናይ መርገፂ ምውዝዋዝን ናይ ቃላት ምዝብራቕን የጋጥሞ ከም ዘሎ ኣሶሽየትድ ፕረስ ጸብጺቡ። እዚ ከምዚ ኢሉ እንከሎ ሰሜን ኮርያ ንእስራኤል ከም ሕጋዊት ሃገር ኣይትቕበሎን። ሰሜን ኮርያ እስራኤል ከም ሕጋዊት ሃገር ከም ዘይትቕበሎ ኣዊጃ ኣላ። ናይ ሽበራ መንግስቲ ክትብል ድማ ገሊጻ። እዚ መርገፂ እቲ ኣብ ልዕሊ ዓለም ሓደ ሓይሊ ዝተመስረተ ስርዓት ዝቃወም ብዙሕ ዋልታዊ ዓለም ዝብል ኣረኣእያ ከም ዝድግፍ ተገሊጹ።
መንገድ አየር ባድር ናብ ኣስመራ በረራ ክጅምር ምዃኑ ገሊጹ ሱዳን ዝመደበር መንገድ አየር ባድር ካብ ዕለት 7 ናይ ዝወርሒ ጀሚሩ ናብ ኣስመራ ካብን ናብን ስሩዕ በረራኡ ክጅምር ምዃኑ ዕላው ገይሩሎ እቲ መንገዲ አየር ብመንገዲ ሓዳስ ኤርትራ ዘውፅእ ዕላው መግለጺ ካብ ዕለት 7 ናይ ዝወርሒ ጀሚሩ ናብ ኣስመራ ስሩዕ በረራ ክጅምር ምዃኑ ክገልጽ እንከሎ ብጀካት ኣስመራ ፖርት ሱዳን አዲስ አበባ ፖርት ሱዳን ኢንተበ ኡጋንዳውን በረራ ክጅምር ምዃኑን በረራኡ ድማ የስፍሕ ምህላውን ኣፍሊጡ ናይ ካልእ ዓድታት በረራ ድማ ብዝቕጽል ዕላው ክገብር ምዃኑ ኣብቲ ብመንገዲ ጋዜጣ ሓዳስ ኤርትራ ወፂ ዘሎ ዕላው መግለጽ ናይቲ መንገዲ አየር ይገልጽ እቲ መንገዲ አየር ናብ ኤርትራ ዕላው በረራኡ ምጅማሩ ኣብ ዝሓለፈ ቀረባ እዋናት ኣብ መዕርፎ ነፈርቲ ኣስመራ ላዕለዋይ ሰበስልጣን ክልቲአን ሃገራትን መራሕቲ እቲ ትካልን ኣብ ዝተረኸብሉ ስነ ስርዓት ምረቓ ተገይሩ ነይሩ ዋና ዳይሬክተር ሲቪል አቪዬሽን ኤርትራ ጳውሎስ ካሕሳይ ኣብ ዘስምዖ ቃል እቲ መንገዲ አየር ካብ ፖርት ሱዳን ናብ ኣስመራ ጅምሮ ንግዳዊ በረራ ናብ ሃገራት ኣፍሪቃን ማእከላይ ምብራቕን ዝጓዓዝ ገያሹ ሰፊሕን ተወሳኺን ምርጫታት ዝፈጠር ምዃኑ ሓቢሩ ነይሩ እዚ ብሱዳናውያን ሰብ ሃብቲ ዝውነን ብ1997 ጀመረ ኩባንያ ኣብ ዝቐረባ እዋናት ተበጻሕነትን ምስፋሕ ዓበይቲ ስጉምትታት ክወስድ ጸኒሑ እዩ እቲ ትካል ምስ ቱርኪ ኢስታንቡል ዘራኸብ ሓድሽ መስመር ምኽፋቱ መርበባት በረራኡ ንምዕባይ መሰረት ዘንበረ ክኸውን እንከሎ ቀፂል ድማ ናብ ግብፂ ካይሮ ዝገብሮ በረራታት ብምጅማር ንመገሻታት ኣብ ዞባ ዝዓብይ ምቕላል ፈጢሩ ይርከብ ሕጂ ድማ ኣስመራ ክፋል ናይዚ ስትራቴጂካዊ መስፍሕፋሕ ብምዃና ምስቶም ቅድሚ ሕጂ ዝተመስመረቱ መስመራት ካይሮን ቱርክን ክትሓሓዝ ምዃኑ ተፈሊጥሎ እቲ መንገዲ አየር ብተወሳኺ ኣብ ናይ ፌስቡክ ገጹ ኣብ ዝስፈሮ ጽሑፍ ምስ ኣስመራ ዝተኣሳሰር መስመር ብምኽፋቶም ኩርዓት ከም ዝስምዖም ድሕሪ ምግላጽ እዚ መስመር እዚ ንርክብ ክልቲአን ሃገራት ዘድንፍዕ ጥራሕ ዘይኮነስ ናብ ካልእ ዓለም እውን ማዕጾታት ዘርሑ እዩ ኢሉ ከም ዝፍለጥ ድሕሪ ምቁራጽ መንገዲ አየር ኢትዮጵያ ናብ ኣስመራ ገያሾ ብሰንኪ ቀጥታዊ በረራታት ዘይምህላው ብዱባይ ካይሮን ኢስታንቡልን ኣቢሎም ነዊሕ ሰዓታት ዝወስድ ናይ ትራንዚት ጉዕዞ ክወስዱ ተገዲዶም ጸኒሖም ነይሮም መንገዲ አየር ባድር ድማ ነዚ ከቃልል ትጽቢት ይግበረሉ ኣሎ ንህዝቢ ኤርትራ እስላማይ ክርስቲያን ዳበልና ክንፈላልዮ ክንሰርሒና ክብል ጀነራል ጻድቃን ገብረትንሳኤ ተዛሪቡ ህዝቢ ኤርትራ እምነቱ ብዘይ ግድስቲ እንኮ ብስኒት ዝነብር ዘሎ ህዝቢ እዩ ጻድቃን ህዝቢ ኤርትራ ምርባሽን ምሽባርን ዝከኣል ኣይኮነን ኣብ ግዜ ሃይለ ስላሴ ዝሰርሐ ኣብ ብልጽግና ክሰርሕ ኢልካ ምሕሳብ ብዕራይ ክወልድ ይቐልል ኣብ ቀርኒ ኣፍሪቃ ኢድ ኤርትራዊ ዝጠው ክሳድ እውን ዘድንን ሓይሊ የለን ነዚ ፈለጡ ለባማት ኢትዮጵያውያን ዳዓኮታት ተንኪ ዳሕራይ ከይትበኪብሉ ኣለዉ እዋኑ ኤርትራዊ ዝተብዓሉ እምበር ዝሽበረሉ እዋን ኣይኮነን ከሁሉም በላይ ደግሞ በጣም ዲቫይድድ የሆነ ህብረተሰብ ነው በእስላሙና ክርስቲያኑ መካከል በጣም ዲፕ የሆነ እንትን አለ ዲቪዥን አለ ደም ክርስቲያን ምስታይ ቁርአን ሐላል